ቀዳማይ ሚኒስትር እስራኤል ቤንያሚን ናታንያሁ ዝመርሖ ካቢነ ጸጥታ እስራኤል ነቲ ምስ ሓማስ ዝተፈጸመ ዝመጽእ ሰንበት ኣብ ግብሪ ዝውዕል ስምምዕ ምቁራጽ ተኹሲ ቃዛ ኣጽዲቑ። እቲ ውሳነ ድሕርቲ ነዊሕ ሰዓታት ዝወሰደ ክሳብ ለይቲ እውን ዝቐጸለ ኣኼባ ካቢነ ሚኒስትራት ጸጥታ እስራኤል ዝተወስደ ውሳነ እዩ። ቤት ጽሕፈት ናታንያሁ ካቢነ ጸጥታ እታ ሃገር ኣቐዲሙ ነቲ ተኹሲ ደው ምባል ከጸድቕ ሓሳብ ከም ዝሃበ ኣፍሊጡ ዝነበረ ኮይኑ፣ እቲ ውሳነ ከኣ ንዕላማታት እቲ ኲናት ንምዕዋት ዝድግፍ እዩ ኢሉ። እቲ ንልዕሊ 15 ኣዋርሕ ዝቐጸለ ኲናት ቃዛ ክፈትሕ እዩ ዝበሃል ዘሎ ስምምዕ ምቁራጽ ተኹሲ ብረቡዕ ዝተፈረመ ኮይኑ፣ ሰንበት ድማ ኣብ ግብሪ ክውዕል ምዃኑ እዩ ዝግለጽ። ይኹን እምበር እስራኤል እቲ ስምምዕ ምስ ተፈረመ እውን ክሳብ ኣብ ግብሪ ዝውዕል ኣብ ቃዛ መጥቃዕቲ ትገብር ዘላ ኮይና፣ ቅድሚ ሕጂ ገይራቶ ኣብ ዘላ መጥቃዕቲ ድሮ ልዕሊ 100 ፍልስጤማውያን ህይወቶም ከም ዝሰኣኑ እቲ ብሓማስ ዝመሓደር ሚኒስትሪ ጥዕና ቃዛ ሓቢሩ እዩ። እዚ ኣብ መንጎ ሓማስን እስራኤልን ተበጺሑ ዘሎ ስምምዕ ብመንጎኛት ቀጠር፣ ኣሜሪካን ግብጽን ዝተበጽሐ ኮይኑ፣ ሰለስተ ምዕራፋት እዮም ድማ ዘለውዎ። ኣብ ቀዳማይ ምዕራፍ ተኹሲ ደው ምባልን ህጻናትን ኣረጋውያንን ዝርከብዎም 33 ጅሆ እስራኤላውያን ዝተታሕዙ ክፍትሑ፣ ኣብ ካልኣይ ምዕራፍ ድማ ተወሳኺ ጅሆ ዝተታሕዙ ክፍትሑ፣ ኣብ ሳልሳይ ምዕራፍ ድማ ዳግመ ምህናጽ ቃዛ ክፍጸምን ዘላቒ ሰላም ክሰፍንን ዘኽእል መስርሓት ምክያድ ዝብል ዝርከቦ እዩ። ሰራዊት እስራኤል ካብ ምብራቓዊ ክፋል ቃዛ ክወጹ ምዃኖም ተገሊጹ ዘሎ ኮይኑ፣ ተመዛበልቲ ፍልስጤማውያን ድማ ናብ መረበቶም ክምለሱ ክፍቀደሎም እዩ። ኣብ ዓመተ 2024 ብርክት ዝበላ ሃገራት ኣፍሪቃ ግህሰት ሰብኣዊ መሰላት መሊሰን ከም ዘጋደድኦ ሂማን ራይት ዎች ዝተባህለ ትካል ሓቢሩ። እዚ ንመሰላት ደቂ ሰባት ዝጣበቕ ዘይመንግስታዊ ሂማን ራይት ዎች ዝበሃል ትካል ኣውጺእዎ ኣብ ዘሎ ጸብጻብ፣ ካብተን ኣብ ኣፍሪቃ ግህሰት ሰብኣዊ መሰላት ኣብ ዓመተ 2024 መሊሱ ዝተጋደደለን ሃገራት ኤርትራ፣ ሱዳን፣ ኬንያ፣ ሶማል፣ ብሩንዲ፣ ከምኡ ድማ ኣብ ምዕራብ ኣፍሪቃ ዝተፈጸመ ዕልዋ መንግስታት ጠቒሱ እዩ ዝርዝር ሓበሬታ ኣቐሚጡ ዘሎ። መሰረት ጸብጻብ ናይዚ ትካል፣ ኣብ ኬንያ ምስ ምውሳኽ ግብሪ ብዝተሓዝ ድሕሪ ዘጋጠመ ተቓውሞታት ኣብ ልዕሊ ሰላማዊ ሰልፊ ዝተወስደ ጎነጻዊ ስጉምቲ ግህሰት ሰብኣዊ መሰላት እዩ ነይሩ ክብል እንከሎ፣ ሰበ ስልጣን ነቲ ጠንቂ ናይቲ ተቓውሞ ዝኾነ ማሕበራውን ቁጠባውን ጸገማት ኣብ ቀንዲ ምፍታሕ ንደለይቲ ለውጥን መራሕቲ ተቓወምትን ኣፈራሪሖም ኣሲሮምን ኣሳቕዮምን እዩ ኢሉ። ኣብ ሱዳን ድማ ኣብቲ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝካየድ ዘሎ ደማዊ ኲናት በሽሓት ዝቑጸሩ ሰባት ህይወቶም ክስእኑ እንከለዉ፣ ኣብ ዓለም ዝኸፍአ ቅልውላው ኣኸቲሉ ኣሎ። ብክልቲኦም ወገናት ከኣ ኣብ ሲቪላዊ ህዝቢ እዚ ዘይበሃል በደላት እዩ ተፈጺሙ። ኣብ ልዕሊ እሱራት ስቅያት፣ ኣካላዊ መጉዳእትን ይፍጸም፣ ቅትለት እውን ይፍጸም ኣሎ እዩ ኢሉ። ኣብ ሱዳን ዘጋጠመ ኣዕናዊ ኲናት ልዕሊ 10.8 ሚልዮን ህዝቢ ካብ መነባብሮኡ ኣመዛቢሉ ኣሎ ዝበለ እዚ ትካል፣ ነቲ ኣብታ ሃገር ኣጋጢሙ ዘሎ ምዝንባልን ጥሜትን ከኣ ዝኸፍአ ብምባል እዩ ገሊጽዎ። ብዛዕባ ኤርትራ ኣመልኪቱ ድማ ሂማን ራይት ዎች ኣብ ጸብጻቡ፣ ኤርትራ ኣብ 1993 ከም ናጻ ሃገር ኣፍልጦ ካብ እትረክብ ንደሓር ምርጫ ኣየካየደትን፣ ናጽነት ሓሳብካ ብናጻ ምግላጽ፣ ናጽነት ሃይማኖት፣ ናጽነት ፕረስን ምእካብን ጉዱብ ኮይኑ ቀጺሉ ኣሎ። ብዘይ ምርጫ ፕሬዚደንት እታ ሃገር ዝኾነ ኢሳያስ ንሰለስተ ዓሰርታት ዓመታት ኣብ ስልጣን ቀጺሉ ኣሎ። ብጀካ እቲ ነታ ሃገር ዝመርሕ ዘሎ ሰልፊ ህዝባዊ ግንባር ንዲሞክራስን ፍትሕን ካልእ ፖለቲካዊ ውዳበ ኣይፍቀድን እዩ። ጋዜጠኛታት ዝርከብዎም ነቐፍቲ መንግስቲ ኣብ ልዕሊኦም ዘይሕጋዊ ማእሰርትን ግዱድ ምስዋርን ልሙድ ተርእዮ ኮይኑ ቀጺሉ ኣሎ እዩ ኢሉ። ብጀካ እዚ እውን ግዱድ ገደብ ኣልቦ ሃገራዊ ኣገልግሎት ቀጺሉ ኣሎ። ምኽንያት ስደት በሽሓት ዝቑጸሩ ዜጋታት እውን ኮይኑ ኣሎ እዩ ኢሉ። ቀጺሉ እቲ ትካል ኣብ ሶማልያ ዘሎ ኩነታት ኣመልኪቱ ድማ፣ ዕጡቕ ጉጅለ ኣልሸባብ ዘካይዶ ዘሎ መጥቃዕትታት ኣብ ልዕሊ ሰብን ንብረትን ጉድኣት ኣውሪዱ እዩ፣ ግህሰት ሰብኣዊ መሰላት እውን ፈጺሙ እዩ ክብል እንከሎ፣ ኣልሸባብ ሓይልታት ጸጥታ መንግስትን ዕጡቓት ምልሻታትን ንደቂ ኣንስትዮ፣ ትሕቲ ዕድመ ቆልዑን ጾታዊ ዓመጽ ፈጺሙ፣ ኣብ ልዕሊ ህጻናት ዝፍጸም ሰፊሕ በደላት እውን ቀጺሉ ኣሎ እዩ ኢሉ። ብሓፈሻ ብወገን መንግስቲ ሶማል ኣብ ኩነታት ሰብኣዊ መሰላት ምምሕያሽ እኳ እንተተራእየ፣ ኣብታ ሃገር ግን ብገምጋም 4.4 ሚልዮን ህዝቢ ህጹጽ ሓገዝ መግቢ የድልዮ እዩ ኢሉ። እቲ ትካል ቀጺሉ ኣብ ብሩንድን ምዕራብ ኣፍሪቃን ዘሎ ኩነታት ኣመልኪቱ ኣብ ዝሃቦ ጸብጻብ፣ ኣብ ብሩንዲ ኣብ ልዕሊ ጋዜጠኛታት፣ ተጣበቕቲ ሰብኣዊ መሰላትን ተቓወምትን ዝፍጸም ዘሎ ምፍርራሕን ማእሰርትን ይቕጽል እዩ ዘሎ። ብተወሳኺ ሰበ ስልጣን እታ ሃገር ኣብ ልዕሊ ናጽነት መራኸቢ ብዙሓን ዝያዳ ገደባት ይገብሩ ኣለዉ። ኣብ ብሩንዲ ካብ ዝርከባ ናይ መወዳእታ ናጻ ጋዜጣታት ሓንቲ ዝኾነት ኢዋኩ ፕረስ ስራሓ ብግቡእ ከይትቕጽል ተገዲባ እያ። እዚ ኸኣ ጸረ ናጽነት ፕረስ እዩ ክብል እንከሎ፣ ኣብ ምዕራብ ኣፍሪቃ ድማ ብዕልዋ መንግስቲ ዝፈጸሙ ወተሃደራት ዝምርሓ ዘለዋ ሃገራት ቡርኪና ፋሶ፣ ማሊን ኒጀርን ግህሰት ሰብኣዊ መሰላት ቀጺሉ ኣሎ። ንዘሎ ኣካይዳ ምቅዋም፣ ሓሳብካ ብናጻ ምግላጽ፣ ናጽነት ፕረስ ተዓፊኑ ኣሎ። ኣብዘን ሃገራት ንዘሎ ብልሽውና ንምምካት ዝግበር ብዙሕ ጻዕርታት ድማ ንድሕሪት ተመሊሱ ኣሎ እዩ ኢሉ። መወዳእታ እቲ ትካል ኣብ ጸብጻቡ፣ ኣብታ ድሕሪ ምርጫ ኣማኢት ዜጋታት ዝተቐትሉላ ደቡብ ኣፍሪቃዊት ሃገር ሞዛምቢክ እውን ዘጋጠመ ጎንጽን ዓመጽን እውን ግህሰት ሰብኣዊ መሰላት እዩ ብምባል፣ ኣብታ ሃገር እውን ግህሰት ሰብኣዊ መሰላት ቀጺሉ ኣሎ እዩ ኢሉ። ማእከላይ ኮሚቴ ህወሓት ኣብ ዘውፅኦ መግለጺ፣ ኣብ ትግራይ ተኸሲቶም ዘለዉ ውሽጣዊ ጸገማት ብተጋሩ ከም ዝፍትሑ ዝኣምን ምዃኑ ብምዝኽኻር፣ ምስ ኩሎም ተጋሩን ፈተውትን ክሰርሕ ድልው ምዃኑ ብምግላጽ፣ መንግስቲ ኢትዮጵያ ኢዱ ካብ ምእታው ክቁጠብ ኣተሓሳሲቡ። ኣብዚ መግለጺ ከኣ ንመንግስቲ ኢትዮጵያን ትካላቱን ኣብ ፖለቲካ እታ ክልል ንዝገብርዎ ዘለዉ ምትእትታው ብምንቃፍ፣ ንግዝያዊ ምምሕዳር ትግራይ ድማ ግቡእ ሓላፍነት ብዘይምውጻእን ብጥልመት እዩ ከሲስዎ ዘሎ። ኣብቲ መግለጺ፣ መንግስቲ ኢትዮጵያ ስምምዕ ፕሪቶርያ ብቕኑዕ ልቦና ክፍጽምን ካብ ዘይግባእ ኢድ ምትእትታው ተቖጢቡ ዘላቒ ሰላም ኣብ ምርግጋጽ ክሰርሕን ጸዊዑ ኣሎ። እቶም ኣብ ፖለቲካ ትግራይ ዝቆራቆሱ ዘለዉ ክልተ ጉጅለታት ህወሓት ኣብ መጀመርታ ሰሙን ወርሒ ታሕሳስ ምስ ቀዳማይ ሚኒስትር ኣብይ ኣሕመድ ኣብ ኣዲስ ኣበባ ተራኺቦም ኣብቲ ክልልን ኣብ መንጎኦም ዘሎ ጸገማትን ብምዝታይ ንጸገማት ንምፍታሕ ብሓባር ክሰርሑ ከም ዝተሰማምዑ ተገሊጹ ነይሩ እዩ። ማእከላይ ኮሚቴ ህወሓት ንዘካየዶ ዘተ ምርኩስ ዝገበረ ምዃኑ ዝጠቐሶ እዚ ናይ ሕጂ መግለጺኡ፣ ንመንግስቲ ኢትዮጵያን ንቦርድ ምርጫ ዝኣመሰሉን ትካላቱን ኣብ ትግራይ ሕንፍሽፍሽ ክፈጥሩ ይደልዩ ከም ዘለዉ፣ ኣብ ትግባረ ስምምዕ ፕሪቶርያ ግዝያዊ ምምሕዳር ክልል ትግራይ ተወሳኺ ጸገም ኮይኑ ከም ዘሎ ከሲሱ። ኣብ ትግራይ ህወሓት ኣብ ፖለቲካ ድሕረ ኲናት ኣብ ክልተ ተመቒሉ ንሓድሕዱ ዝወናጀልን ርኡይ ቁርቁስ ስልጣን ብሒትዎ ዘሎን ኮይኑ፣ እቲ ንግዝያዊ ምምሕዳር ትግራይ ዝመርሕ ዘሎ ጉጅለ ህወሓት ድማ ዝተዋህበ ዕማም ብግቡእ ከየተግብርን ዕንቅፋት እቲ ንማእከላይ ኮሚቴ እቲ ውድብ ዝቆጻጸር ሓይሊ እቲ ውድብ ክወቅስን ከም ዝጸንሐ ይፍለጥ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዝመርሖ ጉጅለ ህወሓት ንጉጅለ ደብረጽዮን ዓመፀኛ ጉጅለ ብምባል ነቒፍዎ ከም ዝነበረ እውን ይዝከር። እቲ ኣብ መንጎ ላዕለዎት መራሕቲ ዝተፈጥረ ዘይምርድዳእ እናገደደ ብምኻዱ፣ ክልቲኦም ወገናት ብቕሉዕ ክካሰሱን ንሓድሕዶም መጠንቀቕታታት ክወሃሃቡን ጸኒሖም እዮም። እዚ ኣብ መንጎኦም እናዓረገ ዝቕጽል ዘሎ ወጥሪ ናብ ሓይልታት ትግራይ ልሒኹ ካልእ ሳዕቤናት ከየስዕብ ድማ ኣብ ህዝቢ ስግኣት ፈጢሩ እዩ ዘሎ። ህወሓት ኣብ መግለጺኡ ነቲ ድሕሪ ውዕል ፕሪቶርያ ብቦርድ ምርጫ ኢትዮጵያ ክወሃብ ዝጸንሐ ንሕጋውነት ምዝገባን ጉባኤን ዝምልከት ውሳነታት ውዳበታት ተጋሩ ብምድስካል ትግራይ ግዳይ ንምግባር ዝግበር ዘሎ ምንቅስቓስ ክብል ብምጥቃስ፣ እቲ ቦርድ ጉባኤ ግበር ካብ ምባል ከም ዘይተቖጠበ ኣቐሚጡ ኣሎ። ሃገራዊ ቦርድ ምርጫ ኢትዮጵያ ኣብ ዘውፅኦ መግለጺ፣ ህወሓት ክሳብ 3 ለካቲት ሓፈሻዊ ጉባኤ ክካይድ እንተዘይኮይኑ ድማ ሕጋዊ ስጉምቲ ክወስድ ምዃኑ ኣተሓሳሲቡ ከም ዝነበረ ኣይርሳዕን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።